ሎሚ ብዛዕባ ሓደ ኣገዳሲ ዝኾነ ርእሰ ጉዳይ ኢና ክንዘራረብ ንሱ ድማ መዓልታዊ ንጉሆን ምሸትን እንገብሮም ግን ድማ ዕድሜና ብፍርቂ ክሕፅሩ ዝኽእሉ መዓልታዊ ንጥዕናና ክጎድኡ ዝኽእሉን ልምድታት እዮም ብዙሓት ካባና ነዞም ልምድታት እዚኦም ብዘይፍላጥ ይኹን ወይ ድማ ከም ንቡር ወሲድና እንገብሮም ንኸውን ኢና እንተኾነ ግን እዞም ንኣሽቱ ዝመስሉ ልምድታት ኣብ ነዊሕ እዋን ዓብዪ ጽልዋ ኣብ ጥዕናና ክሕድሩ ይኽእሉ እዮም ስለዚ ጎዳእትን ልምድታትን መፍትሒኦምን ከካፍለኩም እየ እዚ መደብ እዚ ንኹሉ ሰብ ዝምልከት እዩ ምክንያቱ ጽቡቕ ልምዲ ምህላው ንምሉእ መዓልቲ ጽቡቕ ጅማሮ ይህበና ስለዚ ነዛ ቪድዮ ክሳብ መወዳእታ ክትከታተልዋ ብኽብሪ ንዕድም ምናልባት ሓደ ወይ ልዕሊኡ ካብዞም ዝጠቕሶም ልምድታት ክትግብርዎም ትኾኑ ትኽእሉ ኢኹም እምበኣርከስ ነዚ ህይወት ዝቕይር 8 ጎዳእቲ ልምድታትን መፍትሒኦምን ከካፍለኩም እቲ ናይ መጀመርያ ጎዳኢ ዘለዎ ልምዲ ንጉሆ ብሻሂ ወይ ብቡን ምጅማር እዩ ብዙሓት ሰባት ንጉሆ ካብ ምድቃሶም ምስ ተስኡ ከይተሓፀቡ ዋላ ሓንቲ ነገር ናብ ኣእፎም ከየተው ቀዳማይ ስርሖም ሻሂ ወይ ቡን ምስታይ እዩ እዚ ልምዲ እዚ ኣዝዩ ጎዳኢ ምዃኑ ምናልባት ኣይፈለጡን ይኾኑ ስለምንታይ ምክንያቱ ሓደ ንከብዲ ይጎድእ ንጉሆ ኣብ ጥራይ ከብድና ሻሂ ወይ ቡን ምስታይ ነዚ ኣብ ከብድና ዝርከብ ኣሲድ ከም ዝበዝሕ ይገብሮ እዚ ድማ ንነዊሕ እዋን ክቕፅል እንተኾይኑ ቃፀሎ ከብዲ ቁስለት ከብዲ ከምኡውን ኣብ መወዳእታ ቁስለት ጨጎራ ከስዕብ ይኽእል እዩ ካልኣይ ምክንያት ድማ ንመዓልታዊ ምንቅስቓስና የዳኽሙ ቡን ወይ ሻሂ ነቲ ናይ ሰብነትና ናይ ውሽጥና ሰዓት የዛብዕ እዚ ሰዓት እዚ መዓዝ ክንድቅስን መዓዝ ክንነቅሕን ይሕግዘና ንጉሆ ቡን ወይ ሻሂ ምጅማር ግን ነቲ ናይ ምትንሳእ ተፈጥሮ መስርሕ ብምዝባዕ ኣብ መዓልቲ ድኻምን ዘይምትኳርን ክስምዐና ይገብር ሳልሳይ ምክንያት ድማ ንመዓዝ ኣፍና ይጸሉ ንጉሆ ኣፍና ከይተሓፀብና ሻሂ ወይ ቡን ምስታይ ነቲ ኣፍና ዝሓደረ ባክቴርያ ናብ ከብድና ከም ዝኣቱ ይገብር እዚ ድማ ንመዓዛ ኣፍና ክጸሉ ይገብር ካልኣይ ጎዳኢ ዘለዎ ልምዲ ድማ ንጉሆ ኣብኡ ናብኡ ናብ ቴሌፎን ምኻድ እዩ ሎሚ ኣብ ዘለናዮ ዘመን ብዙሓት ሰባት ዓይኖም ከይኸፈቱ ኢዶም ናብ ቴሌፎን እዮም ዝሰዱ እዚ ልምዲ እዚ እውን ንጥዕናናን ንኣእምሮናን ኣካላትናን ኣዝዩ ጎዳኢ እዩ ምክንያቱ ኣእምሮ ፀቕጢ ይፈጥረሉ ንጉሆ ኣእምሮና ካብ ድቃስ ናብ ንቕሓት ዝሰጋገረሉ እዋን እዩ ኣብዚ እዋን እዚ ብኡ ንብኡ ናብ ማሕበራዊ ሚድያ ወይ ናብ ስራሕ ምልከታ ምእታው ንኣእምሮ ብዘይተደለየ ሓበሬታ ምፅዓንን ፀቕጥን ጭንቀትን ይፈጥረልና ካልኣይ ምክንያት ድማ ትኩረትና ይዘርጎ ናይ ንጉሆ እዋን ንመዓልታዊ መደባትና ክነካይደሉን ክንሓስበሉ እንጥቀመሉ ወርቃዊ ግዜ እዩ ምናልባት ድማ ቴሌፎን ምጥቃም ግን ነዚ ኣገዳሲ ግዜ እዚ ብምብላዕ ትኩረትና ክዝረግ ይገብርዎ ሳልሳይ ምክንያት ድማ ንዓይንና ይጎድእ ንጉሆ ኣብ ጸልማት ወይ ድማ ኣብ ድኹም ብርሃን ናይ ቴሌፎን ምጥቃም ወይ ድማ ሞባይል ምጥቃም ንዓይንና ፀቕጢ ይፈጥረሉ እዩ እቲ ካብ ሞባይል ዝወፅእ ሰማያዊ ብርሃን ወይ ድማ ብሉ ላይት ንዓይንና ብምድኻብ ኣብ ነዊሕ እዋን ዝተፈላለዩ ዓይነት ዓይኒ ሕማማት ከቃልዐና ይኽእል እዩ እቲ ሳልሳይ ጎዳኢ ዘለዎ ልምዲ ድማ ንጉሆ ፀሓይ ዘይምርኣይ እዩ ፀሓይ ምንጪ ህይወት ጥራሕ ዘይኮነስ ንጥዕናና እውን ኣዝዩ ኣገዳሲ እዩ ንጉሆ ንውስን ደቃይቕ ፀሓይ ምውፃእ ብዙሕ ጥዕናዊ ረብሓታት ኣለዎ እዚ ልምዲ እዚ ብምዝንጋዕ ግን ንጥዕናና ይጎድእ ምክንያቱ ቫይታሚን ዲ ይጎድለና ፀሓይ እቲ ቀንዲ ምንጪ ቫይታሚን ዲ እዩ እዚ ቫይታሚን እዚ ድማ ንጥዕና ዓጽምን ንጥዕና ሕማም ምክልኻል ስርዓትናን ኣዝዩ ኣገዳሲ እዩ ንጉሆ ፀሓይ ዘይምርኣይ ንጉድለት ቫይታሚን ዲ የቃልዐና ካልኣይ ምክንያት ድማ ንመንፈስና ይጸሉ ፀሓይ ነቲ ኣብ ኣእምሮና ዝርከብ ናይ ሓጎስ ሆርሞን ከም ዘመንጩ ይገብር ንጉሆ ፀሓይ ምርኣይ ንመንፈስና ብምሕዳስ ንሙሉእ መዓልቲ ጽቡቕ ስምዒት ከም ዝህልወና ይገብር ሳልሳይ ምክንያት ድማ ንድቃስ ይጸሉ እቲ ናይ ሰብነትና ናይ ውሽጢ ሰዓት ብብርሃንን ጸልማትን እዩ ዝመሓደር ንጉሆ ፀሓይ ምርኣይ ነዚ ሰዓት እዚ ብምውዳብ ለይቲ ጽቡቕ ድቃስ ክንድቅስ ይሕግዘና እቲ ራብዓይ ጎዳኢ ዘለዎ ልምዲ ድማ ንጉሆ ማይ ዘይምስታይ እዩ ለይቲ ሙሉእ ሰብነትና ማይ ስለ ዘይረክብ ንጉሆ ክንነቅሕ ከለና ብተፈጥሮ ዝደረቐ እዋን እዩ ስለዚ ንጉሆ ካብ ድቃስና ምስ ተሳእና ማይ ምስታይ ኣዝዩ ኣገዳሲ እዩ እዚ ልምዲ እዚ ብምዝንጋዕ ግን ንዝተፈላለዩ ጥዕናዊ ፀገማት የቃልዐና ምክንያቱ ንኹላሊትና ይጸሉ ማይ ንኹላሊትና ካብ ሰብነትና ዘይተደለዩ ነገራት ንክተወግድ ይሕግዛ ንጉሆ ማይ ዘይምስታይ ንኹላሊትና ፀቕጢ ብምፍጣር ኣብ ነዊሕ እዋን ንዝተፈላለዩ ናይ ኩላሊት ሕማማት ከቃልዐና ይኽእል እዩ
ምኽንያት ክልተ ንሓይሊ ሰብነትና የዳኽሙ ማይ ንሓይሊ ሰብነትና ኣዝዩ ኣገዳሲ እዩ ንጉሆ ማይ ዘይምስታይ ንሰብነትና ብምድኻም ኣብ መዓልቲ ድኻምን ዘይምትኳርን ክስምዐና ይገብር ምኽንያት ሰለስተ ድማ ንቆርበትና ይጸሉ ጽሩይ ቆርበት ንኽህልወና ማይ ምስታይ ኣዝዩ ኣገዳሲ እዩ ንጉሆ ማይ ዘይምስታይ ንቆርበትና ንኽደርቕን ንኽጽልምን ይገብር እቲ ሓምሻይ ጎዳኢ ዘለዎ ልምዲ ድማ ዘይጥዑም ናይ ንጉሆ ምግቢ ምብላዕ እዩ ቁርሲ ንጉስ እዩ ዝበሃል ምስላ ኣሎ እዚ ማለት ናይ ንጉሆ ምግቢ ንሙሉእ መዓልቲ ጽቡቕ ጅማሮ ንኽንጅምር ስለ ዝሕግዘና እዩ እንተኾነ ግን እንመርጾ ዓይነት ምግቢ ኣዝዩ ኣገዳሲ እዩ ንጉሆ ብሽኮር ዝበዝሖ ወይ ድማ ብዘይጥዑም ምግቢ ምጅማር ንጥዕናና ጎዳኢ እዩ ምኽንያቱ ንደረጃ ሽኮር ኣብ ደምና ይዛብዕ ንጉሆ ብሽኮር ዝበዝሖ ምግቢ ምብላዕ ንደረጃ ሽኮር ኣብ ደምና ብኡ ንብኡ ከም ዝውስኽ ድሕሪ ቁሩብ ግዜ ድማ ብኡ ንብኡ ከም ዝወርድ ይገብሮ እዚ ድማ ኣብ መዓልቲ ድኻምን ዘይምትኳር ክስምዐና ይገብር ምኽንያት ክልተ ድማ ክብደት ሰውነት ይጸሉ ብሽኮር ዝበዝሖ ምግቢ ንክብደት ሰብነትና ከም ዝውስኽ ይገብር ኣብ ነዊሕ እዋን ድማ ንዝተፈላለዩ ሕማማት ከም ሽኮረ ሕማም ልብን ከቃልዐና ይኽእል እዩ ሳልሳይ ምኽንያት ድማ ንሓይሊ ሰብነትና የዳኽሙ ብሽኮር ዝበዝሖ ምግቢ ንሓፂር ግዜ ሓይሊ ዝህብ ይመስል እምበር ነዊሕ ግዜ ሓይሊ ክህበና ይኽእልን ድሕሪ ቁሩብ ግዜ ድኻምን ጥሜትን ክስምዐና እዩ ዝገብር እቲ ሻልሻይ ጎዳኢ ዘለዎ ልምዲ ድማ ምሸት ብፍላይ ድማ ናብ መደቀሲ ሰዓት ምስ ቀረበ ምግቢ ምብላዕ እዩ ብፍላይ ድማ ልዑል ሽኮር ካርቦሃይድሬትን ከምኡ እውን ስብሒ ዘለዎ ምግብታትን ምብላዕ መብዛሕትኤና ድሕሪ ድራር ሓንሳብ ጥሜት ይስምዐና እሞ ናብ ፍሪጅ ኸይድና ወይ ድማ ፊልም ክንርኢ ከለና ቺፕስ ቾኮሌት ወይ አይስክሬም ንበልዕ እዚ ልምዲ እዚ ግን ንኣካላትና ከመይ ዝበለ ጾር ከም ዝፈጥረሉ ኣይንፈልጥን ኢና ኣካላትና ብለይቲ ክዓርፍን ዝተባላሸው ህዋሳት ክዕርን ተፈጢሩ ክንበልዕ ከለና ግን እቲ ናይ ምሕቃቕ ስርዓት ብሙሉእ ናብ ሙሉእ ስራሕ ከኣቱ እዚ ድማ ነቲ መስርሕ ዕረፍቲ ኣካላትና የዛብዑ ብፍላይ ልዑል ሽኮር ዘለዎ ምግብታት ምስ እንበልዕ እንታይ ይኸውን እቲ ናይ መጀመርታ መውሰኺ ኢንሱሊን እዩ ሽኮር ምስ በልዕና እቲ ጣፍያ ዝበሃል ኣካልና ኢንሱሊን ዝበሃል ሆርሞን ይፈጥር ኢንሱሊን ነቲ ሽኮር ካብ ደምና ናብ ህዋሳት ንኽኣቱ ይሕግዞ ብለይቲ ልዑል ኢንሱሊን ኣብ ደምና ምስ ዝህሉ ኣካላትና ስብሒ ንክዕቁር ይገብር ካልኣይ ንዕቤት ዝሕግዙ ሆርሞናት ምዕጋት ብለይቲ ኣብ እዋን ዕምቆት ድቃስ ኣካላትና ግሮዝ ሆርሞን ዝበሃል ንምዕባይን ንምትዕራይን ዝሕግዙ ሆርሞናት ይፈጥር ምሸት ምምጋብ ነዚ ሆርሞን እዚ ንኸይፍጠር ይዓግቶ ሻውዓይ ጎዳኢ ልምዲ ድማ ምሸት ካፌን ዘለዎም መስተታት ምስታይ እዩ ቡን ሻሂ ሓይሊ ዝህቡ መስተታት ከምኡ እውን ገለ ዓይነት ለስላሳታት ካፌን ዝበሃል ኣነቓቕሓ ንጥረ ነገር ኣለዎ ካፌን ኣብ ኣካላትና ነዊሕ ሰዓት ክጸንሕ ይኽእል እዩ ንኣብነት ሓንቲ ብርጭቆ ቡን ምስ ንሰቲ እቲ ጽልዋ ክሳብ 6 ክሳብ 8 ሰዓት ክጸንሕ ይኽእል እዩ ስለዚ ምሸት 4 ሰዓት ቡን ዝሰተየ ሰብ ለይቲ 10 ሰዓት ክኸውን ከሎ ገና ፍርቂ ናይቲ ካፌን ኣብ ኣካላቱ ኣሎ ማለት እዩ ሻምናይ ጎዳኢ ልምዲ ድማ ዘይተረጋገአ ናይ ድቃስ ሰሌዳ ምህላው እዩ እዚ ማለት ሓደ መዓልቲ 9 ሰዓት ምድቃስ ጽባሕ ድማ 5 ሰዓት ለይቲ ምድቃስ ብፍላይ ኣብ ቀዳምን ሰንበትን ኣምሲኻ ምድቃስ ንጉሆ ድማ ኣማሪርኻ ምትስአን መብዛሕትኤና እንገብሮ ልምዲ እዩ ኣካላትና ጽቡቕ ገይሩ ክሰርሕ ልምዲ እዩ ዝደሊ እቲ ናይ ኣካላትና ሰዓት ኣብ ነፍሲ ወከፍ መዓልቲ ኣብ ተመሳሳሊ ሰዓት ክንድቀስን ክንትስእን እዩ ዝጽበ ነዚ ስርዓት እዚ ምስ ነዛብዑ እቲ ውሽጣዊ ሰዓት እዚ ይዝረግ ዘስዕቡ ጸገማት ንጉሆ ንምትሳእ ንጽገም ኣካላትና መዓዝ ክትስእ ከም ዘለዎ ስለ ዝጠፍኦ ንጉሆ ብድኻሚና ንስስእ ምዝባዕ ስምዒታት ጽቡቕ ድቃስ ዘይደቀሰ ሰብ ንኾራ ጭንቀት ተቐላዕዩ ዝኸውን ድቃስ ንምክልኻል ስርዓት ኣካላትና ኣዝዩ ኣገዳሲ እዩ ዘይተረጋገአ ድቃስ ነዚ ስርዓት እዚ የዳኽሞ መፍትሒኡ ቀጻልነት ዘለዎ ሰሌዳ ኣብ ሰሙን ዘሎ መዓልታት ጥራሕ ዘይኮነስ ኣብ ቀዳሚ ሰንበት እውን ኣብ ተመሳሳሊ ሰዓት ክንደቀስን ክትስእን ፈትኑ ናይ ምህዳእ ልምዲ ፍጠሩ ቅድሚ ምድቃስኩም ንኣካላትኩም ንምህዳእ ዝሕግዙ ነገራት ግበሩ ንኣብነት ብርሃን ምጉዳል ረስኒ ዘለዎ ማይ ምሕፃብ ወይ መጽሓፍ ምንባብ እምበር ክቡራት ተኸታተል ናይ ሎማዓንቲ መደበይ እዚ ይመስል ነይሩ እቲ ቪድዮ እንተፈቲኹምዎ ላይክ ብምግባር ንትፈትዎም ሰባት ንኽበጽሕ ድማ ሼር ግበርዎ ሓሳብኩም ክፈልጥ ስለ ዝደሊ ኣብ ኮሜንት ሴክሽን ጸሓፉለይ ንተመሳሳሊ ኮንተንት ቻናለይ ሰብስክራይብ ምግባር ኣይትረስዑ ሰላም ጽንሑ